መላስ ሓቃ ንኸይድ። ሕጂ። መላስ ሓቃ። እዋ። መራኮ ብርቱዕ ቀታላይ ዕላል እንዲኻ ኮንካ ኣለኻ። ባ። ኦይ፣ ሕጂ ኸኣ ዝበዝሐ ናይ ሜሮን ዕላል እየ ሒዘ መፂአ ኣለኹ። ሓራይ። ኦይ፣ ትማሊ ሞይትና ኣነስ እንቋዕ ኣይትርእዮ። እዋ፣ መዓዶ ሞይትካ? እዋ። ሓመድ ድበ። ምስ መን ድዩ ነይርካ? ምስ ፌሩዝ። ሽዑን ፍቕሪ ሓታ። ከም ጸልካ እሳ፣ እሳ ደሓን፣ ደሓን። ንፌሩዝ ክንደይ ግዜ ጆክስ ነጊረ እየ። ብሰንካ ክንደይ ኮሜዲ ኣጥፊአ እየ። እዚኣስ ክትከውን ኣይትኽእልን እየ ኢለ። ኣታሊላትኒ። ንኸይድ በል። መምሃራን ስለምንታይ እዮም ውላድ ዘብዝሑ? ምኽንያቱ ሲ ትፈልጦ ዶ? ስለምንታይ ውላድ ዘብዝሑ? መምሃራን? ስለምንታይ? ዓመት ዓመት ሓድሽ ተምሃራይ ከመዝግቡ ስለ ዝደልዮም። ልምዲ ኣሎ ናይ ፊክ እንድያ ዘርኣያ። ፊክ እኮ እዩ ተዘኪርኒ ኮይኑ ስለምንታይ ውላድ ዘብዝሑ ትበልካ? እንታይ ፊክ ኣረገ? እዚኣ ብሽም ፊክ። ብሽም ፊክ እያ። ኣብ ዘለዎ ሰላም ኮነሉ ፊክ ኣረገ። ሓድሽ ዓመት ክጽበየካ፣ ሓድሽ ምዝጉብ። ኦኬ። ጀኒፈር ሎፐዝ ኢትዮጵያ ክትበጽሕ ከም ዝኸደት ገለ ሰሚዕካ ኣለኻ? ዑደት ገይራ ነይራ። ሓደ ግዜ ሰሚዐ ነይረ። ኩሉ ሰብ ሽዑ ናይ ቆልዓ ክዳን ገይሩ እዩ ተቐቢልዋ። ስለምንታይ እዩ? ስለምንታይ? ከዕብዮም እየ ኢላ ትወስዶ። ከምዚ ናይ ጽጉባት። ምሽ ወስደን ከዕብየን ኢላ። ክንደይ ወሲዳ ትኸውን? ንኺድ። ኣራይ። ከም ናይ ጀኒፈር ሎፐዝ ናይ ኣዲስ፣ ናይ ኢትዮጵያ ደምዛ ኣብኣ ከለኹ። ኣራይ። ዝበዝሑ ዘዕልሉኒ ማለት እዩ። ኣነ እኮ ስለ ዘይኣተኹ። ኣብ ኣዲስ ኣበባ እቱ ምስ በልካ ሲ፣ እታ ቀዳመይቲ ትፈልጣ ቋንቋ እንታይ ምዃና ትፈልጥ? ቋንቋ? እወ፣ ምስ ምልክታ ኢኻ። ሰላም ነው ዶ ትኸውን? ወይኔ ስልከይ። ተቐዳሚት ዝኻልኩ ኣነ እዚኣ እያ። ሓሙሽተ ሞባይል እዮም ወሲዶም ወይኔ ስልከይ ነይራ። ደሓን ኣለዋ ሕጂ። ካብ ጀኒፈር ሎፐዝ ኣይገድፈካን እያ። ጽቡቕ። ኣረ? ኣረ። ጀኒፈር ሎፐዝ ከ ኢትዮጵያ በጺሓ ክትምለስ ከላ ንዓዳ ሓሙሽተ ቆልዑት ጥራይ እያ ተማሊኣ። ዝበለጸ። እንታይ ኮይና ልዕሊኡ ደይ ወሰደት? ሻኪራ ደድሕሪኣ ትኾን እያ። እንታይ ተራእየኒ? ተሓንሺሸ ሎማዓንቲ። ካብ ፌሩዝ ተሪፈ ነይረ። ኣብ ገዛውትና እዩ። ማንሲ ምሽ ቀደም ነይሩ ዝክሮ ተኾይንካ። ሸይጣን ጸፊዕዎ ገለ ንብሎም ኣፎም ጥውይ ዝብል ገለ ማለት እዩ። ብሰንኪ ሕማም ዝተጠወየ ኣፉ ማለት እዩ። ወዲ ገዛውትና እዩ። ሳጋንታዊ ጸምሩ ትፈልጥ? ወይ ቦጎግ። ወይ ቦጎግ። መራ ግን ክፋእ ግብርለካ። ሕማም ኮይና፣ ሕማም ኮይና ክስሕቐላ ኣይደለኹን ግን። ኖ፣ ኖ፣ ግን እንታይ እቲ ባህላ ምሽ? ሕጂ ወይ ቦጎግ ክንብል ኮንና፣ ወይና። እዛ ሕጂ ሒዘያ ዘለኹ ዓርኪ። ዓርከይ ማለት እዛ ዶና። እዋ፣ መራ፣ ተባኢስኩም ዶ? ተመሊስና። ተመሊስኩም። እዛ ናይ ገጠምቲ ገይረ፣ ናይ ምፍልላይ ጸሓፈል፣ ተዓሪቕና ኢና። ኣረ። እዋ፣ ኣበላ እሞ? ጽናሕ፣ ስኢነያ ኻታ። ርኸባ። እዋ። እዛ ሕጂ ሒዘያ ዘለኹ ዓርኪ። ትሰርሖ መግቢ ብጣዕሚ እዩ ክጸሪ መዓት። ካብ ምሒር ጽሬቱስ ማይ ማይ ይጥዕም። ማይ ጨው ኣለዎ። ዋ፣ ውዒለ ሎማዓንቲ። እውይ፣ መራ ዓርኪ። ውዒለ፣ ውዒለ ሎማዓንቲ። እንታይ ጸቢ? ካብ ናይ ጽሬታ ገለስ ኣይጽበን እያ። ሓደ ካብ ሰለስተ ኣንስቲ ዝወለደ እሞ ኸኣ ኣብ ከቢድ ሽግር ዝኣተወ ሰብኣይ እንታይ ይበሃል? Hat-trick for nothing. Hat-trick for nothing. ዘይትገድፈና ኣሚሮ። ኣታ ዝኻ ዘይትገድፈና ኢኻ ሜሮን። ራርኪ እዚኣ ፅቡቅ ናቀ እያ። ሃትሪክ ግን ናይ ሓቂ ኻ እዚኣ። Hat-trick for nothing. ቅያ እኒኦ፣ ከም ቅያ ግን ወላ ሓንቲ ትርጉም ደይብሉ። እዎ እሱ እዩ። እዚኣ ናይ ሜሪ። ኣረ። ሓደ ሰብኣይ። ኣረ። ካብዛ ድኻ ዝኾነት ዓዲ ኣፍሪቃ ምንባር እዚ ወላ ስርናይ ጌርካ ኣብ ኣሜሪካ ይትፈጥረንን ገለ ኢሉስ ንኣምላኽ ለሚንዎ። ኣምላኽ ካ ጸሎቱ ሰሚዕዎ ስርናይ ገይርዎ ኣብ ኣሜሪካ። ኦኬ። ዕድለኛ ግን ኣይኮነን ሰብኣይ። ረድኤት ኮይኑስ ነፍሪቃ መጺኡ። ትፈልጥ ይፈልጣ ነይረ ዝሓካ። ተዘላላ እንተ ደኣ ትፈልጣ ዶ ትመስል ዳ? ዘናጭ ትፈልጣ እየ። ዳርጋ ከማን ነዊሕ ገይራ ምሳይ። ደሓን ንራኸቦይ። እሲ ዳርጋ ሓባ ኮይና ነይርና፣ ሳላ ሜሮን የውፅኤያ እምበር ሓባ ኢና ብላ። ሽግር የብሉና ጇ። ኣሜራ ዓርከይ። ኣይትሕዘለይ ትኸውን። ናይ ኣሬን ሳላ ሜሮ ዝወፃ። ሳላ ሜሮ ዝወፃ ኾ። ብኾም ከ ሜሮ ዓርከይ ይብለካ ኣለኹ። ደሓን ኢኻ፣ ሜን ኣሬን ንፈላለ እምበር ሮን ሮን ኢና ንወድቕ ክልቴና። እሞ እንታይ ፋንዎም ዶ? ወዲእና ኣለና። ሓራይ ክቡራት ተዓዘብትና፣ እዚ ክትከታተልዎ ዝፀናሕኩም እዩ ዝመስል ናይ ሎማዓንቲ መደብና። እዚ መደብ እዚ ድማ መደብ ጅራ ፋልሶ እዩ። ኣብ ዘለኹሞ ሰላምን ጥዕናን። ፒስ።